نزي خطفأنا زتدالو صلائي كندي زاكل تدالينا إنا نزي فتاني تداليو خمس مسألنا كندي لبي إلنا إنا نبعلنا نفتشو بحكي أبزوريا ناسي وحاتي أنبسا خمزلو تتنكيقنا تسكيفنا فريحنا علات نابرانا نبر لنا لنخون وستنا نفتشو أب زلنا يا خبابي أب زخون يكون أب سرح اللو أب منوركم جزا أب منقدي بزي قدس أب تزلخم خبابي بحكي أراويت أنبسا ألو فتتقاهم الزور اندحر تباهيل ناسي كابتو حاتن مملات نقبروم مدلوات يلو وندو من يخوف يلو زدام زقال اكزيافير زوحت أنبسات اللو اندحر دا تباهيل ات منقد زخد مني منقدو زي غيرن زي هادمن ات سرح زلوخه أنبسا سلزلو أيه قدسنن تسرحي قنق قدسنن يخبل سروح زغط الماني لعلتي تلاقي قبل علينا زرقحو مساوريا نسرحنا نقدم نبرانا نقدم نسقانا نقدم نقرقن كم زلو زي مثلنا حد معالت نزنقعو نستبل لنا دو اتفتاني قريبو هلو نامن نابويتانا أملاخنا المدحينان إيسوس كريستوس نابويتانا خمز قربة نابانا ناباروتو نابدكو زي قربلو ولا حنت مقنيات يلن السو نتمباقي حرجن كتفئن كقتلن كمز مصخا بقالو قويتانا أملاخنا مدحينان إيسوس كريستوس مدحنا نجيرناي نحنا أباقعو السو حلاوينا نحلاوينا خفتن زقربة نعنا نباقعو كفتنا يقربن يلقى حساب كاب قرنتون زحلفي يتفتاني بحكي تداليو زلو زقرم كنتات جن مدلاو كندز زأكلنا هالو تلاقي بأنا وجن جن زلو مدلاو معرو يكونني القداس تلاقي خمزة ال نزاربن نحسبن بزح تلاقي اللؤيو تلاقي قديمو استتقلا اتا هيوان أدينا نتي تمن رأسو قد قطعو እግዚአብሔር አምላክ ክዛረብ ከሎ ዝተዛረብ ወቃል አሎ ዘይርሳዕ ቃል እቲ ጽልእ ተተኺሉ እዩ ሰኾናና ናነኸሰ ንሕና ከዓ ርእሱና ቀጥቀጥና ክንነብር እሱ ካብ መንግስቲ እግዚአብሔር ከውፃአና ንሕና ከዓ ኣብ ደንበ ቤተ እግዚአብሔር ክንጸንዕ ንገብሮ ቃልሲ ዘይተርፍ ዝነበረ ዘሎ ዝነብር እዩ كساب حلفت سلازي اتفتاني قريبنا له ابتقانا له كوحت أنا تداليو له نتتقرنا تخافيتو يزلو زتعاصوه تطو زبله ወይ ወንድማ ዘየለ ይኮነን ابتقانا زلو ابوشتنا زلو كل ጊዜ ዕለት صلاينا تداليو ኣብ ልዕሊና ዝእውጆ ከም ዝኾነ ከነስተውዕል ይግባእ ምድለዋቱ ሁሉ ሙሉእ ገይሩ ከም ዝመጽእ ነስተውዕል እትፈታኒ ኣስተውዒሉ ተዳልዩ ሰዓቱ ሓልዩ መጽእ
እንታይ ርዩ መጽ ምስ ጠመ መጽ ከም ዝጠመ ከም ዝደኸመ ኣስተውዒሉ መጽ እታ ጥሜቱ ምኽንያት ገይሩ ድማ እንድሕር ደኣ ወዲ እግዚኣብሔር ኮንካ ጠሚካ ኣሎ እንድሕር ወዲ እግዚኣብሔር ኮንካ ነቲ ጥቓኻ ዘሎ እምኒ እንጌራ ክኸውን በል እምኒ ናብ ህብስቲ ክቕይር ዝኽእል እግዚኣብሔር ምዃኑ ይፈልጥ እዩ ኣጽኒዑ ዝመጽእ ጸላእ ምዃኑ ብፍልጠት ጉድለት ዘይብሉ ምዃኑ ኣስተውዕል ኣቐዲሙ ፈሊጥዎ ኣሎ ታናይ ጥሜት ሰዓት ፈሊጥዎ ኣሎ ታናይ ድኻም ሰዓት ፈሊጥዎ ኣሎ ስለዚ ብንጌራ ይፍትነሉ ነቲ ወሃቢ እንጀራ ኩሉ ፍጥረት ራዒንቱ ወንጋሕቲቱ ተስፋ ዝገብሮ መጋቢ ንኡ ብንጌራ ይፍትነሎ ንኣይን ንዓኻትኩምን እንጀራ ክንብል ዝተፈተናዮ ፈተና ክንደይ ዝኣክል መብዝሑ ነስተውዕል ብንጌራ ዘይፍትነሉ ምኽንያት እንታይ ኣሎ ብመብልዕ ምኽንያት ዘይፍትነሉ ምኽንያት እንታይ ኣሎ መብልዕ ናይ ፈተና ምኽንያት ዝኾነሉ እዚ ሓድሽ ኣይኮነን ነቲ ጥንተ ኣዳም ብመብልዕ ከም ዝፈተኖ ነቲ ዳግማይ ኣዳም ድማ ሕዚ ብመብልዕ ክፍትን ተዳልይዎ ኣሎ ነቲ እምንን ጌራ ግበሮ ክብል ድማ ፈተና ኣቕረበ ቀዳማይ ኣዳም ኣቦና ብመብልዕ ወዲቑ እዩ እቲ ዳግማይ ኣዳም ግን ኣይወደቐን ውድቀት ንባህሪኡ ይስማዕምዖን ሎቱ ስብሃት ዳግማይ ኣዳም ከምዚ ክብል ይምልስ ኣሎ መብልዕ ንውድቀት ምኽንያት ከም ዝኸውን ንዓና ከምህረና ነቲ ብመብልዕ ምኽንያት ዘውደቆ ስብእናና እውን ከልዕለልና ኣብ ልዕሊ መብልዕ ምእንታን ስልጣን ክህልወና ኣብ ልዕሊ ፈጣኒና ምእንታን ስልጣን ክህልወና ነቲ ውድቀትና ከሸንፈና ምእንታን ከም ዝኽብል ተዛረበ ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል ደኣ እምበር ብንጌራ ጥራሕ ኣይነብርን እዩ እስኻ ብላዕ እንተበልከን መብልዕ ንቁመተ ስጋ ጥራሕ ዝኣክል ደኣ እምበር ሰብ ብንጀራ ጥራሕ ኩሉ ይነብርን ቃል ኣምላኽ ይበልዕ ኣለዎ ክንደይ ዝኣክል ኢና ቃል ኣምላኽ ከም ዝብላዕ ንሕና ዝሓሰብና ቃል ኣምላኽ ከም ዝስተ ክንደይ ዝኣክል ኢና ዝሓሰብና እሱ ናይ ነፍሲ መብልዕ ምዃኑ ክንደይ ዝኣክል ኢና ዝሓሰብና ንነፍስና ንበልዖ ነፍስና ትረኽዓሉ ነፍስና ትጸግበሉ ምግብና እቲ ሰማያዊ እንጀራ ክርስቶስ መንበሪና ምዃኑ ተመልከትዎ ወዲ ኣምላኽ ተኾይንካ ስኻት እምኒ እንጀራ ግበሮ ክብል ከሎ መንበሪና ግን እንጀራ ጥራሕ ከም ዘይኮነ ካብ ኣፉ ዝወፅእ መለኮታዊ ቃል ከም ዘድልየና ዕለት ዕለት ክንምገቦ ክንነብር ምእንታ ነዚ እንድሕር ደኣ ተመጊብና መብልዕና እሱ እዩ እሞ ሎሚ ስለ ጾም ክንዘራረብ ከለና ከዓ እቲ ካብ ስጋ ካብ ናይ ስጋ ተዋፅኦ ኣብ ጾም ክንበልዖም ካብ ዘይብልና ምግብታት ስለ ዝተዓቀብና ንስጋና መብልዕ ስለ ዝኸልከልና እያ ጾምና ጾም ኮይኑ ማለት ኣይኮነን ንነፍስና ከዓ መብልዕ የድልያ ንምንባር ፍጹም ናብራ ዝኸውን ቃል ኣምላኽና ተመገብካ ደኣ እምበር መብልዕ ስጋና በላዕኻ ከም ዘይኮነ
ጎይታና ይመስክረልና እግዚአብሔር ስሙ ዝተመስገነ ይኹን ብሓቂ ብቃሉ የንብረና እዩ ቃሉ ከም ቃለይን ቃልኩምን ኣይኮነን መለኮታዊ ቃል ህይወት ዝህብ ቃል ዘይሓልፍ ቃል ሰማያዊ ቃል ምድርን ሰማይን ክሓልፍ ዘይሓልፍ ቃል እዩ ነዚ ቃል እዚ ዝተመገበ ክነብር ከም ዝኽእል ተመልከቱ ነዚ ቃል እዚ ዝነብር ነዚ ቃል እዚ ዝነብር ክነብር እዩ ነዚ ቃል እዚ ዝምገብ ክምገብ ከሎ ከዓ ክጸግብ እዩ ህይወት بقال እግዚአብሔር ቃል ሰብ ተዓጻፊ እዩ ቃል ሰብ ሓላፊ እዩ ተጸጋዕናሎም ዝተደገፍናዮም አዩኹም ዝበሉና አለኹልካ አለኹልኪ ዝበሉ የለው ቃል አምላኽ ግን መጸግዕና እዩ ቃል አምላኽ ግን መጽናዕኒዕና እዩ ቃል አምላኽ ግን ህይወትና እዩ ምእንቱ እዚ ነቲ ፈታኒ ዘምጽኦ ፈተና ብግቡእ ረትዖ ካብ አፍ አምላኽ ዝወፅእ መለኮታዊ ቃል ዳ እምበር ንሰብ እንጀራ የንብሮን እንጀራ ጥራሕ የንብሮን በሎ እቲ ፈታኒ ግን ስቂሉ ዝኸድ ኣይኮነን ህልኸኛ ምዃኑ ተስፋ ዘይቆርጽ ፈታኒ ምዃኑ ክንርድኦ ዝግባአና ኣብቲ ቀዳማይ ፈተና ስለ ዝተረትዐ ስቕ ኣይበለን ካልኣይ ፈተና ክስዕብ ቀጽል ሕጂ እውን ወዲ እግዚኣብሔር እንተኮይንካሲ ብእግርኻ ብእምኒ ከይትዕንቀፍ በእዳዎም ክጸሩኻ ንመላእኽቱ ምእንተኻ ይእዝዞም ዝብል ጽሑፍ ኣለሞ እስከ ንታሕቲ ጽደፍ ኢሉ ከዓ ፈተና ኣቕረበ ዲያብሎስ ዳዊት ይደግምን እንድሕር ዳ ኢልካ ንሕልናኻ ተታሎ ከም ዘለኻ ሎሚ ርግጽ ነግረካ ኣለኹ መዝሙር ዳዊት ይደግመሉ ኣሎ ዲያብሎስ ይነብሮ ይኮነን ዘሎ ካብ ልቡ ይኮነን ምእንታን መፈተኒ ክኸውን መከራኸሪ ክኸውን ግን ንቃለ ተቃርኖ ነቲ መጽሓፍ ቅዱስ ጠቂሱ ከም ዝብል ጽሑፍ ኣሎ ተዳልዩ ከም ዝመጸ ዘመላኽተና እዚ እዩ እቲ ጸላኢ ተዳልዩ ከም ዝመጸ ተመልከት ኣቀዲሙ ኩነታት ፈልዩ ታናይ ጥሜት ሰዓት ተጸቢዩ ፈተና ኣቕረበ ካልኣይ ድማ መጽሓፍ ቅዱስ እውን ተረዲኡ ፈሊጡ እዩ ዝመጸ ናይ ፍልጠት ጸገም ከም ዘይብሉ ተመልከት ብፍልጠት ክትረትዖን ከሸንፎን ከም ዘይትኽእል ከዓ ተመልከት ብቃል አምላኽ ግን ብህይወት ነብሮ ብቃል አምላኽ ግን ክትረትዖ ትኽእል ኢኻ ዘይሃድር በረድኤተ ልዑል ዝብል እቲ መዝሙር 91 9 ኩሉ ግዜ ንጽልዮ ጸሎት በእግርኻ ከይትዕንቀፍ በእዳዎም ክጸሩኻ እዮም መላእኽቲ እዝዙልካ እዮም ዝብልሲ ከም ዝበለ ተጻሓፈ ኣለዎ ሕጂ እውን እንተኾነ ግን እንታይ ይብል ኣሎ ወዲ አምላኽ እንተኮይንካ ወዲ እግዚኣብሔር እንተኮይንካ እስክብል እዩ ኣቕሪቡ ዝሓትት ዘሎ ሪኢኻ ዲያብሎስ ወዲ እግዚኣብሔር ከይትኸውን ወዲ እግዚኣብሔር ከይትኸውን ፈተኑ ካብ ውሉድ እግዚኣብሔርነት ሃብተ ወልድና ዝተዋሃበትካ ሃፍቲ ክትስእና ምእንታን እዩ ዓባይ ፈተና ሃፍቲ ሲኣ ክብርቲ እያ እግዚኣብሔር ኣኽቢሩ ዝሃበን ነዛ ፈተና እዚኣ ወዲ እግዚኣብሔር ተኮይንካ ሕጂ እውን ኢሉ ካልኣይ ግዜ ይሓትታል ንሕና ግን ወልደ እግዚኣብሔር ወልደ ማርያም ተባሂልና ክንጽዋዕ ኣይንፈቱን ነቲ ወልደ ወልድሽ ነቲ ገብረ ገብርሽ ናበልና ገሬ እንዳበልና ገብረ እግዚኣብሔር ወልደ እግዚኣብሔር ንምዃን ዘይመረጽና ዘይፎተና
ስምና ዝቀየርና ሒደት ኣይኮንና ዲያብሎስ ግን ወዲ እግዚኣብሔርን ገብረ እግዚኣብሔርን ንኽትከውን ከም ዘይደለየካ ተመልከት። ዓብይ ቦታ ዝሃቦ ዲያብሎስ ንወልደ እግዚኣብሔርነትካ እዩ። ወዲ እግዚኣብሔር ውሉድ እግዚኣብሔር ብጸጋ ደቂ እግዚኣብሔር ኢና ንሕና። ጎይታን ኣምላኽ መድሓኒትና ኢየሱስ ክርስቶስ ግን ብባህሪ እዩ። ባህሪ ዘም ባህሪ ኣምላክ ዘም ኣምላክ ብርሃን ዘም ብርሃን እናበልና ንጽውዖ ጎይታና ኣምላክ ወልደ ኣምላክ እዩ። ስለዚ እሞ ወልደ ኣምላኽ ተኮይንካሲ ጽደፍ ይብሎ ኣሎ። ስለዘይ ሰሓተ ስለዘይ ወደቀ ንውድቀትካ ዝፈቱ ጸላኢ ምዃኑ ከዓ ተመልከት። ንኽትወድቕ ንኽትጠድፍ ትምኒቱ ናይ ጸላኢ እዚ እዩ። ናብ ገደል ክትጸድፍ ክትወድቂ ትምኒቱ ናይ ጸላኢ ሰናይ ዝገርም እዩ። ትምኒቱ ጥፍኣት፣ ትምኒቱ ውድቀት፣ ትምኒቱ ሞት እዩ። ምእንታን ክትሞተሉ ሕዚ እውን ተኾነ ብሕልናኻ ዓርስኻ ጥፍእ ተሓነቕ ዝኾነ መድሓኒት ውሰድ ኢሉ ብድፍረት ኣብ ሕልናኻ ክእውጅ ከሎ ኣቐዲሙ ካብዚ ኩሉ ከድሕነካ ዝኽእል እግዚኣብሔር ከም ዘሎ ምናልባት ክሰብከካ ኽእል። መላእኽቲ ከይትዕንቀፍ ክጸሩኻን ክድግፉኻን እዮም። ምእንተኻ ይእዝዞም እዩ። እሱ ዝበለካ ሰዓትን ዕለትን ኢኻ ትመውት ብምባል ዝተፈላለዩ መታለሊ ምኽንያታት ናይ ሓሶት ዘረባታት እሚኑ ነገር ግን መወዳእቱ እንታይ እዩ? ንኽትወድቕን ንኽትጸድፍን ንኽትመውትን እዩ። መድኃኒዓለም ኢየሱስ ክርስቶስ ድማ ከምዚ ክብል መለሰሉ እቲ ካልኣይ ፈተና ንእግዚኣብሔር ኣምላኽካ ኣይትፈታተኖ ዝብል ጽሑፍ እውን ኣሎ ክብል መለሰሉ። እግዚአብሔር ኣምላኽካ ኣይትፈታተኖ ንእግዚኣብሔር ኣምላኽካ ኣምላኽነቱ ተዛረቦ ንእግዚኣብሔር ኣምላኽካ ኣይትፈታተኖ ዝብል ድማ ኣሎ በሎ። በዚ ግን ተስፋ ኣይቆረፀን። በዚ ፈጺሙ ተስፋ ኣይቆረፀን። ኣቐዲሙ ክረትዕን ፈተና ከምጽእን ተዳልዩ ዝመጸ ፈታነ ስለ ዝኾነ እሱ ህልኸኛ እዩ። በቲ ሓደ ተተረትዐ እቲ ካልኣይ ክረትዕ ብሳልሳይ ተተረትዐ ከምኡ እንዳበለ ንፈተና ተዳልዩ ዝመጸ እዩ። ነዚ ድማ እቲ ፈታኒ ተዳልዩ ኣሎ ንስኻ ኸ ተዳሊኻ ዲኻ? እቲ ፈታኒ ተዳልዩ ኣሎ ነፍሰይ ተዳሊኺ ዲኺ? ይትሕቶና ክንደይ ዝኣክል ተዳሊና ማዕረ ማዕረ ዶ ተዳሊና ንኸውን? ክንደይ ዝኣክል ተዳሊና ንኸውን? ዳግማይ ተረተዐ ዲያብሎስ። እግዚአብሔር ኣምላኽ ስሙ ዝተመስገነ ይኹን። ነገር ግን ተስፋ ኣይቆረጽ። ንሳልሳይ ጊዜ ድማ ከምዚ ክብል ፈተነኡ ቅረበ። መንግስታት ኩሉ ዓለምን ክብሮምን እናርአየ ተደፊእኻ እንተሰጊድካለይ እዚ ሁሉ ዝህበካ ኣነ እየ ክብል ገለጸ። ኩሉ ክበካ ተደፊእኻ እንተሰጊድካለይ ይበል። ተደፊእኻ ምስጋድካ ዝህቦ ቦታ ድማ ተመልከት። ተደፊእኻ ምስጋድካ ተደፊእኻ ምንብርካኽካ ዲያብሎስ ዝህቦ ቦታ ተመልከት።
تن እግዚአብሔር أملاخ زوها بملخوت أقدمو نعاي سجد اللي خبل أب عالم ملأختي زقربو تعبيت أنا فترككم أنا جبرككم أنا سرحككم نعاي سجدوا خبل بدفرت ترى زاربو ناي تعبيت قال حزون دقمو سلازي إذا نقولتها زقربو تدفي خاص جر اللي يزيل الفتنة لو مون الله ملكو بستفلا لي غيرو خوني قال قال بقال كونو وني خير تدفيكم سجدوا لي تدفي خان دحر دا سجد كالي هابتن نبرتن كبكا يزبل ناي ديابلوس دمصي لومو ناي تلوت أخي مثلنا سلازي كريو كذا يدفرو قدسان ملائختي بفرحات بمن كتقات زسجدلون زنبرك كلون زجزئلون ألفان أوميغا زخونه نتلعو الأملاخ تدفي قاس قد اللي بلو دفرات تملكت تدفي قاس قد اللي بله عبي بوتا زهابو خالي فتنا يقربن أقدمو بمبلع فتنا أقربن لحراي دمان እግዚአብሔር أملاخ كام انت خطر فتاتونو زقرب فتنا أقربن سالساي دما تفكرو تنواي فتنال كله خبكا خبر كل عالم النار ايه يبلالو ديابلوس من انتنا اخا خفتناكا وهاب مسيلون تمصه خبر ز كل عالم اب ايدو نايز عالم زغزاي السوم خانو اينرس نايز علمات عالم زغزاي ديابلوسي مثل تنتزبرق عالم مرئيو خبرون ز عالم زي منغستاتو ارئيو انت دفي خان دحدا سجيد كالي እዚ خبكاي ز كله بله كله خبكاي بله نتوهاب كله خبكاي خبل فتنو قربه زغرمي نتوهاب كله خبكاي بلو كله خبكاي له تفجمهم بجنبارهم كسجدلو تغلغلو خدملو زغبروم حيدت زبالو يكونم حيدت زبالو يكونم فلطات كبكاي زنا كبكاي بيت كبكاي هافت كبكاي سلطان كبكاي كله ابيدكا خغبرو ايه نعاي ፍግም ኢልካ ስገደለይ ዳኣምበር ጸገም የለን ኢሉ ዘምሓሎምን ጉዞኣቱ ዝገበሮምን ሒደት ኣይኮኑን እዚ ንዛረቦ ዘለና ነበራዊ ሓቂ ምእንቲ ሃፍቲ ምእንቲ ዝናን ዕቤትን ምእንቲ ንዋይን ክብሉ ነቲ ኣልፋን ኦሜጋን ዝኸሓድዎ ነቲ ናይ ጸልማት ገዛኢ ዲያብሎስ ድማ ኣሚኖም ዝተኸተልዎ ዝተገዝኡሉ ሰገድሉ ብዙሓት ከም ዘለዉ ክንዝንግዕ የብልናን ጎይታ ግን ከምዚ ክብል ረትዖ ክብሪ ምስጋና ንውዑ ይኹኖ ንእግዚአብሔር ኣምላኽካ ስገድ ንዕኡ ንበይኑ ድማ ኣምልኮ ዝብል ጽሑፍ ድማ ኣሎ ክብል ተዛረቡ ኣብዚ እዩ ዲያብሎስ ተረቲዑ ዝኸደ ኣብ ስግደት ዲያብሎስ ተረቲዑ ኸይዱ نحنا نسجدت نبوبوتا خندي زاكل እዩ ዓመት ክመጽእ ከሎ ኣብ ሕማማት ኣብ ዓመት ሓደ ግዜ ንሰግዶ ስግደት እዩ ዕለት ከምቲ ንዕለታዊ ስጋዊ ናብራና ንደክምን ንርህጽን ኣብራኽና ኩሉ ንስሙ ክግዛእን ክንብርከኽን ድልው እዩ ግቡእ እዩ ናይ ኣምልኾት ስግደት
ዕለት ንእግዚአብሔር ኣምላኽካ ስገድ ክብል ዝዛረብ ዘሎ መን ኣብራኽ ናበይና ሰገደ እዩ ዝውዕል መሓውርና ናበይና ተጓዓዘ እዩ ዝውዕል ልቦናና ናበይ እዩ ዝሰግድ ዘይሰገድና እንድሕር ዳኣ ኮይንና ተረቲዑ ዝርሕቕ ሰይጣን ኣብ ጥቓና ከም ዘሎ ምሕሳብና እሙን እዩ ክኸውን ከይሰገድና ክንርትዖ ንኽእል ዲያብሎስ የለን ብጾምን ብጸሎትን ብስግደትን ከም ዝርታዕ ድማ ምልክቱ እዚ እዩ ቃል ኣምላኽ ክረትዖ ከም ዝኽእል ምልክቱ እዚ እዩ ትምህርቱ እዚ እዩ እቲ ፈታኒ ተዳልዩ ዘምጽኦም ፈተናታት እዚኦም ነይሮም ንግዚኡ ተረቲዑ ሓደጉ ንግዚኡ ፈተንኡ ናይ መወዳእታ ይነበረን ብኣካል ቀሪቡ ዝፈተኖ ዝኳ እንተኾነ ኣብ ሕልናን ኣብ ልቦናን ኣይሁዳውያን ኮይኑ ኣብ ሓለቓታት ካህናት ኮይኑ ክሳዕ ዝስቀል ጎይታና ፈተንኡ ናቕረበ ቐጸለ እቲ ፈታኒ ንግዚኡ ዝተረትዐ ግን ድሕሪ ስግደት እዩ ናይ ስግደት ሓሳቡ ከም ዘይኾነሉ ንዕኡ ስግደት ከም ዘይግዝኦ ከም ዘይግብኦ ኣምልኾት ስግደት ክብሪ ልዕልና ዝግብኦ ንእግዚአብሔር ኣምላኽ ጥራሕ ምዃኑ ብግብሪ ናገለጽና ምስ ንነብር ጥራሕ እዩ ካብ ሕይወትና ዝርሕቕ ጎይታና ረቲዕዎ እዩ ንኣና ድማ ኣብነት ክኾነና ጽሙ እዩ ምእንቲ እዙይ ድማ ኣብ ማቴዎስ ወንጌል ምዕራፍ 11 ካብ ፍቕዲ 28 ዘሎ ቃል ዘኪርና ንመለስ ኣንቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ ኣነ ኸዕርፈኩም እየ ኣነ ለዋሄ ልቦይ እውን ትሑት እዩ እሞ ኣርዑተይ ጽሩ ካባይ እውን ተምሃሩ ንነፍስኩም ከዓ ዕረፍቲ ክትረኽቡ እዩ ንነፍሲ ዕረፍቲ ዝህብ ጉዕዞ እዚ እዩ ካብ ጎይታኻ መምሃር ካባይ ተምሃሩ ኣብነት ካባይ ግበሩ ካባይ ተምሃሩ ነተፈታኒ ዝረታዕኽዎ ነተፈታኒ ዘሸነፍክዎ ነዛ ዓለም እዚ ዘሸነፍክዎ ኣነ ጾይመ ጽሙ ስለዚ እቲ ጾም ንምንታይ ንጾሞ እንድሕር ዳኢልና ነዚ ኣብነት ጌርና ኢና ንጾም ጥላኢ ብመብልዕ ከም ዝፍትነና ግን ክንርሳዕ ይግባእ ስለ ንጸውም ብመብልዕ ይፍትነናን ማለት ኣይኮነን ንጎይታ ብላዕ ትብላዕ ዝብል እውን እኮ እምኒ ጌርካ ብላዕ እኮ እዩ ፈተና ትእምኒ ናብ እንጌራ ለዊጥካ ድሕሪኡ ብላዕ እኮ እዩ እንጌራ ኣብ ቀረባና ዘለዎ እንጌራ ዕለት ንፍተን ኣጽኒዑ ብእንጌራ ዝፍትነና ዲያብሎስ ኣብ ጾም ከዓ ኣብዚሑ بمبلع مغنيات كم زفتنا لنا نستوعب مبلع نداغماي آدم ورقت مغنيات يكونن نتقدماي آدم جن
ውድቀቱ ምክንያቱ መብልዕ ነይሩ ስለዚ ካብ መብልዕ ምዕቃብና ጥራሕ ዘይኮነ መብልዕ ነፍሲ ክንበልዕ ቃሉ ክንሰምዕን ተነስተንትኖን ኣብ ልቦናና ከነንብሮን ብህይወትና ድማ ክንነብሮን ኣብ ጾም እዚ ግድን እዩ ንመብልዕ ንቦ ቦታ ኣብ ጾም ግዜ ስለ ዝኾነ ጥራሕ ኣይኮነን ኩሉ ግዜ ልክዕን መልክዕን ዘለዎ ክኾን ኣለዎ ክሳብ ሰዓታን ግዜኣን ትሓልፍ ድራር ጾም ክኸውን መቐበለ ክኸውን ኢልና ንገብሮም ስጋዊ ተለምዶታት ኣካይዳታት ክትርኢ ከለኻ ፈጺሙ ዘሕዝን እዩ ድሕሪ እዚ ምግቢ ዝበሃለ ይቐርብን ምግቢ ዝበሃለ የለን ዝተባሃልና ኢና ንመስል ድራር ጾም ክኾነና ኢልካ ብሓጢኣት ምጅማር ልክዕ ኣይኮነን ሎሚ ሓጢኣት ንጽገቦ እሞ ኣብ ጾም ክንጸውም ኢና ዝብል ኣካይዳ ተሓሳስባ ክርስትያናዊ ይኮነን ጾም ብንስሓ ተዳሊኻ ትምድላው እሱ እዩ ከምቲ ዲያብሎስ ተዳልዩ ንፈተና ዝመጸ ንሕና ከዓ ንበረከት ንህይወት ተዳሊና ክንኣትዎ ይግባእ ጾም እዚ ንስሓ ኣቲና ይቕረ ተባሂልና ብፍጹም ልብና ናብኡ ክንምለስ ብሙሉእ ልብና ናብኡ ክንምለስ ሓደ ወገን ናብትና ሓሰብና ደይኮነስ ብሙሉእ ልብና ናብኡ ተመሊስና ጨርቂ ቀዲድካ ኣምሲልካ ዘይኮነሲ ልቦናኻ ቀዲድካ ጾዋሚ እዩ ክርስቲያን ይኹንብሃል ዘይኮነስ ካብ መብልዕ ዘይኮነ ካብ ኩሉ ነገር ተዓቂብና ኢና እቲ ምድላዋት ንፍጽም መእተው ጸላኢ በበይ ይኸውን ኢልካ ኣብ ውሽጥኻ ዘሎ ክፍተት ንምምላእ እትደኽሞ ድኻም ኣገዳሲ እዩ ሓጢኣትና ኣራጊፍና ብሓጢኣት ምኽንያት ኣብ ውሽጥና ቦታ ዝሓዘ ርኩሰት ኣወጊድና ናብ ፈተና ከም ንኣቱ ለና ክነስተውዕል ብሓቂ ቅድስቲ ቤተ ክርስቲያንና ዓብይ ቦታ ካብትዎ ካብቶም 7 ናይ ኣዋጅ ጾማት እዚ ጾም እዩ ስለዚ ንመለስ ንዳሎ ኸዓ ምድላዋት ኣገዳሲ ምዃኑ ካብዚ ናይ ጸላኢ ምድላው ክንግንዘብ ይግባእ ተዳልዩ ከም ዝመጸ ፈተና ከቕርብ ከሎ ከዓ ሪእናዮ ኢና ንሕና ኸ ተዳልዩና ዲና ዘለና ንስሓ ኣቲና ዶ ሓደ ናብ ጉዕዞ ክኸድ ዝሓሰበ ተጓዓዚ ስንቁ ኣዳልዩ ልብሱ ኣዳልዩ ዝጓዓዘሉ ኣንፈት ዝሕብሮ ኣዳልዩ ኩሉ ንቅድሚት ይኸይድ ምንታይ ትጉዕዞ ብዘይ ምድላው ስለ ዘይኸውን እዚ ናይ ነፍሲ ጉዕዞ እዩ ናብ መስቀል ናብ ቀራንዮ ንጓዓዞ ጉዕዞ ኢና ንጅምር ዘለና ናብዚ ጉዕዞ እዚ ብዘይ ምድላው ክኸውን የብሉ እዚ እውን ኣይረፈደን ንስሓ ዘይኣተና ንስሓ ነጡ ናብ ንስሓ ኣቦና ንደውል ንስሓ ነጡ ጽባሕ ተኣቲ ድሕሪ ጽባሕ ተኣቲ ጸኒሕኻ ተኣቲ
ዝብሉ ድምፅታት ኣይንስማዕ ንስሓ ክንኣቲ ክንሓስብ ከለና ንፈርሖ ፍርሓት ሰዓቱ ዘይሓለወ ፍርሓት እዩ ዘይግዚኡ ሓጢኣት ክንሰርሕ ከለና ክንፈርሖ ዝግባአና ፍርሓት እዩ ትክክለኛ ሰዓቱ ክኸውን ዝግብኦ ሓጢኣት ንዘይምስራሕ ንእግዚአብሔር ፈሪሕና ንገድፉ ክኸውን ከለና ዳ እምበር ፈሪሕና ካብ ንስሓ ክንምለስ ኣይግባእን ኣቐዲምና ቅድሚ ሓጢኣት ምስራሕና እንተፈራሕና ነፍስና ነትርፈሉ ቁጥዐ ኣምላኽን ፍርዲ ኣምላኽን ዘሕስበና ንስሓ ክንኣቱ ከለና እዩ ዲያብሎስ ስርሑ እዚ ሓጢኣት ክንሰርሕ ከለና ግን ኣቐዲሙ ምሕረት ኣምላኽ እዩ ዘዘክረና እቲ ትክክል ግቡእ ግን እዚ ይኮነን ምሕረት ኣምላኽ ክንሓስብ ዝግበአና ምሕረቱ ዝበዝሐ ካብ ቁጥዑ ዝረሓቐ የዋህ ይቕረ በሃሊ ኣቦ ከም ዘለና ንሓስብ ዝግበአና ኣብዚ ሰዓት እዚ ኣብ ንስሓ ሰዓት ብልቢ ንዝተመለሱ ኩሎም ኣእዳው ዘርጊሑ ዝቕበል መሓሪ ኣብዚሕና ክንርሕቕ ከለና ኣብዚሑ ዝፅውዐናን ዝቐርበና እንዳ እምበር ብሓጢኣትና ምክንያት ዝረሕቐና ኣይኮነን ፍቕሩ ፍጹም እዩ ከም ናይ ሰብ ኣይኮነን ስለዚ ንስሓ ኣቲኻ ምድላው እቲ ካብቶም ንገብሮም ምድላዋት ኩሉ ብቐዳምነት ክስራዕ ዝግብኦ ወሳኒ ክርስቲያናዊ ምግባር ሚስጥር እናተሳተፍካ ኢኻ ንዲያብሎስ ረትዖ ቅዱስ ቁርባን እናተቐበልካ ንስሓ እናተነሳሕካ እናጾምካ እናሰገድካ ጾም ንትሕትና ጾም ንጸሎት ኣገዳሲ ስለዚ ኣብ ዘወረደ ኮይና ንሓስቦ ዓብይ ሓሳብ እዚ እንተዝኸውን ቅድም ኢልና ተንገብሮ ሰናይ ነይሩ እንተዘይኮይኑ ግን ሕዚ እውን ኣይረፈደን ንዳሎ እግዚአብሔር ዝሓረዮ እግዚአብሔር ዝመረጾ ጾም ክኸውን ህይወትና ምድላዋት ክንገብር ይግባእ እቲ ፈታኒ ተዳልዩ ከም ዘሎ ብዘይ ምንም ምጥርጣር መረጋገፂ እውን ብዘይ የድልዮ ኩሉ ፈታኒ ስሩሑ ኩሉ ግዜ ፈተና እዩ ለይትን ቀትርን ድኻመ ይብሉ ትስላዓሉ በጀት የለን ንጽባሕ ክኾነን እንዳሓር ክኾነን ኢሉ ዘጽንሖ ጥፍኣት የለን ብዘይ ምሕረት ንጥፍኣት ዝተዳለወ ጸላኢ ንዓና ፈተና ንምፍታንን ካብ ፍቅሪ እግዚአብሔር ንምርሓቅን ካብዚ ናይ ጾም በረከት ከይንወርስ በረከት ከይንረክበሉ ቃሉ ከይንካፈል ናይ ህይወትና ኣካል ከይንገብሮ ምስ እግዚአብሔር ዘለና ረክብ ከይጸንዕን ከይጥንክርን ኣቀዲሙ ንፈተና ተዳልዩ ብልማድ ክንጾሞ መጺኡ ኸይዱ ክንበሃል አንታ ማዓዝ ተጀሚሩ ማዓዝ ወጺኡ ዳኣ ክንብል ጊዜ የለን ኸይንብል ጊዜኡ ሕጂ ናይ ምድሓን ጊዜ ሕጂ ዳኣ እምበር ጽባሕ ኣይኮነን ስልክና ነልዕል ንስሓ ኣቦና ነዘራርቦ ሰዓት ንመድብ ንስሓ ነእቶ ንዝበደልናዮም ወይ ከዓ ንዝበደሉና ይቅረ ንበል ፍቅሪ ዘይብሉ ጾም ኣይኮነን ስለዚ ንጾም ጸላኢና ከም ዝተዳለወ ንሕና ከዓ ካብቲ ጉዕዞ ከሰናኽለና ንዝተዳለወ ጸላኢ ተዘናጊዕና ክንጽበዮ የብልና ናብ ቀራንዮ ንጓዓዝ ጉዕዘና ናብ ቀራንዮ እዩ ስለዚ ዕለት ንጓዓዞ ክርስቲያናዊ ጉዕዞ ካብ ኩሎን ግዚያት ብዝተፈለየ ካብ ዝሓለፉ ዓመታት ብዝተፈለየ መልክዑ እግዚአብሔር ምሕረቱ ብዝሕልና ብመለኮታዊ ቃሉ ሰማያዊ ጸጉኡን ሓይሉን እንድሕር ዳኣ ረዲእና ዕለት
ናተመሃሃርና ዕለት ዕለት ብቃሉ ውሽጥና ናፈተሽና ዕለት ዕለት ፍጹም ዝኾነ ናይ ፍጽምና ህይወት ናይ ቅድስና ህይወትና ተለማመድና ትጉዕዞ ብሓደ ናብ ቀራንዮ ክንጓዓዞ ምእንታን ክንዳሎ ኣለና ምድላው ኩሉ ካብ ሰብ እዩ ናይ ሰብ ዝግባአና ነግበር ሰልፍ ከዓ ንእግዚአብሔር ንገርፍ ስለዚ በዚ አጋጣሚ እዚ ማሕበርና ብእምነት ንቑሑ ዕለት ዕለት ካብ ሎማዓንቲ ጀሚሩ ትጾም ክሳብ ዝወፅእ ዝሰንበት ሰንበት ዝነበረ ናይ ቅዱስ ቃል ንመሃረሉ ሰዓት ካብዚ ናይ ሎማዓንቲ ዘወረደ ጀሚሩ ክሳዕ መወዳእታ ዕለት ዕለት ነንመዓልቱ ዝተመደበ መንፈሳዊ ልምምድን ቃሉን እናተመሃርና ካብ ድኻምና ካብ ውድቀትና ንስሓ እናተመለስና እቲ መንፈሳዊ ተጋድሎ እቲ ምድላዋትን ዕለት ዕለት ከምቲ ጸላኢና ዝዳለዎ ንሕና ከዓ እናተዳለውና ትጉዕዞ እናተጓዓዝና እናተዳለውናን ናብ ቀራንዮ ክንጓዓዝ ኢና ነዚ በዚ አጋጣሚ እዚ ክገልጸልኩም ይፈቱ እግዚአብሔር አምላኽ ትጾምና ጾም በረከት ጾም ስርየት ኃጢአት ንህይወትና ተዳልዩና ብሓቂ ንጾሙ ጾም ይግበረልና ጾም ቅዱሳን ዝተቀበለ ናትና ጾሙን ይቀበለልና ልቦናና ናብ ቀራንዮ ክጓዓዝ ነዳልዎ ሓቢርና ክንስቀል ሓቢርና ክንችንከር ሓቢርና ክጸምአና ሓቢርና ነቲ ዝመጽእ ሓሞት ክንሰትዮ ሓቢርና ክንግረፍ ስጋና ሕልናና ሓቢሩ ክቆስል ኣጽምቱ ክሳብ ዝቁጸር ከም ዝተገርፈ ንሕና ከዓ ነቲ ግርፋት ብነፍስና ብሕልናና ብልቦናና ኩሉ ንዕኡ ልክ ኣብኡ ከም ዘለና ናይቲ መከርኡ ተኻፊልና ትንሳኤኡ ከዓ ንካፈል ክንኾን እዩ ዝግባእ ስለዚ ኣቐዲምና ናብ ዓርቢ ስቕለት ጉዕዞ ከም ዘለና ንሕሰብ ጾም እሱ እዩ ናይ 2 ወርሒ ጉዕዞና ናብ ቀራንዮ ናብቲ ጎይታና ዝተሰቐለሉ ቦታ እዩ ኣቐዲምና ፋሲካ ንሓስብ መዓዝ ኮን ሎሚ በሊዕና ታዝሎሙ ዝበላዕናያ መብልዕ መዓዝ ተፈቲሑ ከዓ መዓዝ ንበልዕ ዝብል ሓሳብ ዝሓስብ እንድሕር ደኣሊና ኮይና ልክ ኣይኮነን ምድላውና ናብ ቀራንዮ እዩ ፋሲካን ትንሳኤን ቀራንዮ ዘምጽኦ እዩ እምበር ፋሲካ ኣይኮነን ዝቅድም ስለዚ ካብ ክርስቶስ መከርኡ ንካፈለሉ እንድሕር ደኣ ብመከርኡ መሲልናዮ ብጸጉኡ ክንመስሎ ብበረከቱ ክንመስሎ ንትንሳኤኡ ዝመስል ሓጎስ ከዓብ ህይወትና ክንነብር እግዚአብሔር አምላኽ ኣብ ህይወትና እዚ ይፍቀደልና ብሓቂ እግዚአብሔር አምላኽ ዝመኸረና ዝገሰጸና ዝመዓደና ቃሉ ኣብ ልቦናና ዘነበረ መለኮታዊ ቃሉ ዝለኣኸልና ክብሪ ምስጋና ይኹን ስለዚ መሃረና ስለዚ መኸረና ማእኸልና ስለዚ ሃለወ ቃሉ ክንሰምዕን በቃሉ ክንፍወስን ስለዚ ፈቀደልና ክብሪ ምስጋና ይኹን ነዚ መለኮታዊ ቃል ክንሰምዕ እግዚአብሔር ፈቂድልና ኩላትኩም ጽኒልኩም ስለዘዳመጽኩምኒ እግዚአብሔር አምላኽ ኣብቲ እትጽልይዎ
ትምሕፀንዎ ናይ ጸሎት ሰዓትኩም ድማ እግዚአብሔር ኣምላኽ እዝኑ ጸሊቡ ዘንብል ኣቢሉ ይስማዓኹም። ሰናይ ጾም ይግበረልና። ኩላትና በቲ ጸላኢና ዝተዳለዎ ልክዕ ንሕና ከዓ ጉዕዞና ናብ ቀራንዮ ምዃኑ ተዳሊና ንጹሞ እግዚአብሔር ኣምላኽ ናይ ጾሙ በረኸት ይሃበና። ጎይታና ከም ዝጾሞ ንሕና እውን ጾይምና ጸላኢና ንረትዓሉ ካብቲ ናይ ትንሣኤ በረኸት ንካፈለሉ ይግበረልና። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።